ሰላም ክቡራት ተኸታተልቲ ሲኔማ ሰመረ፣ ከመይ ጸኒሕኩም? መቸም ኣብ ኩሉ ሸነኻትኩም ምቸት ክትህልዉ ናይ ወትሩ ትምኒትና እዩ። ብኹሉ ነቕርበልኩም ዘለና መደባትና ሕጉሳት ክትኮኑ እናተመነና፣ ከምቲ ወትሩ ንዓኹም ንምዝናይን ሓበሬታ ንምትሕልላፍን እንጽዕሮ፣ ሕጂ እውን ንዓኹም ይበቅዕ ዝበልናዮ ሓዲስ ዛዕባ ሒዝና ደበኽ ኢልናኩም ኣለና። ቅድሚ ምጅማርና ግን ሓደራኹም ላይክ፣ ሼር፣ ሳብስክራይብ ብምግባር ከተተባብዑናን ሓሓድሹ ክበጽሓኩም ድማ ናይ መዘኻኸሪ ቃጭል ጭር ከተብሉን እናተላበና፣ ስንቅና ሞራል እያ እሞ ምትብባዕኹም ኣይፈለየና ንብል። ካብ ልሳን ቢንያም ግርማይ። ኣብ 2023 ኣብቲ ዝዓበየን ኩላትና ኤርትራውያን እንከታተሎን ቱር ዲ ፍራንስ ተሳቲፈ ንህዝበይ ከሐጉስን ስም ሃገረይ ከጸውዕን እዩ ዕላማይ። ኣብ ዝሓለፈ ቀዳም ንጉስ ኣፍሪቃ ቢንያም ግርማይ ሓጺር ቃለ መጠይቕ ብዛዕባ ናይ 2023 መደቡ፣ ብዛዕባ እቲ ዝኸበረ ዓወቱን ኣብ ኤሪ ቲቪ ቃለ መሕትት ገይሩ ነይሩ። ጋዜጠኛ ሚካኤል ሓድጉ፣ ሕራይ ቢንያም፣ ኣብ 2023 ምስ ጋንታኻ ብምዃን ሒዝካዮ ዘለኻ መደባትን ኣብቲ ዝዓበየ ሰዓብቲ ዘለዎ ቅድድም ብሽክለታ ዓለምና ቱር ዲ ፍራንስ፣ ዋላ እኳ ብጋንታኻ ይኹን ብዝተፈላለየ ማዕከናት ዜና ንጋንታኻ መሪሕካ ከም እትሳተፍ እንተተገልጸ፣ ብዝያዳ ግን ካብ ልሳንካ ክንሰምዖ እንታይ ዝሓዝካዮ መደብ ኣሎ? መልሲ ቢንያም ግርማይ፣ ብርግጽ ኣብ 2023 ኣብ ብዙሓት ውድድራት፣ ብፍላይ ከኣ ኣብ ናይ ክላሲክ ውድድራት ክጽመድ መደብ ሒዘ ኣለኹ። ብዓቢኡ ኸኣ ኣብቲ ብዙሓት ኤርትራውያን እንከታተሎ ዝዓበየ ውድድር ቱር ዲ ፍራንስ ክወዳደር እየ። ክወዳደር ጥራይ ዘይኮንኩ፣ ብሉጽ ውጽኢት ኣመዝጊበ ንህዝበይ ከሐጉስን ስም ሃገረይ ከጸውዕን እቲ ቀንዲ ዕላማ እዩ። ፈጣሪ ጥራይ ክሳብ ሽዑ ብሰላም የጽንሓና። ካብ ዝኾነ መውደቕቲ ይኹን ካልእ ዕንቅፋትን ኣየጋጥም ጥራይ ክብል እዩ እቲ ኣብ 2023 ምስ ጋንትኡ ብምዃን ሓንጺጽዎ ዘሎ ውድድራት ንህዝቡን ሰዓብቱን ኣበሲሩ። ከም ዝፍለጥ ቢንያም ግርማይ ንሳልሳይ ግዜኡ ኣከታቲሉ ብሉጽ ኣፍሪቃዊ ተቐዳዳማይ ኮይኑ ተረቑሑ እዩ። ኣቐድም ኣቢሎም ኣዳለውቲ ላትሮፒካል ኣሚሳቦንጎ ትዊተር ዝወጸ ኣስማት ብሉጻት ተቐዳደምቲ ዓመተ 2022 ኤርትራዊ ፕሮፌሽናል ተቐዳዳማይ ቤልጂማዊት ጋንታ ኢንተርማርች ዋንቲ ጎቨርት ቢንያም ግርማይ ዝበለጸ ኣፍሪቃዊ ተቐዳዳማይ ኮይኑ ክርቋሕ ከሎ፣ ደቡብ ኣፍሪቃዊ ሉዊስ ማንትጀንስ ተዓዋቲ ዙር ሩዋንዳ ናትኒኤል ተስፋጼን ካልኣይን ሳልሳይን ኮይኖም ተረጒሖም። ሽልማት ብሉጽ ኣፍሪቃዊ ተቐዳዳማይ ኣብ 2012 ምዕዳል ካብ ዝጅምር፣ ኤርትራውያን ተቐዳደምቲ ናትናኤል ብርሃነ ኣብ 2012፣ መኽሰብ ደበሳይ ኣብ 2014፣ ዳንኤል ተኽለሃይማኖት ኣብ 2015፣ ተስፎም ዑቕባማርያም ኣብ 2016፣ ቢንያም ግርማይ ከኣ ኣብ 2020 21 ሎሚ ንሳልሳይ ግዜኡ ተዓዊቶምሉ ኣለዉ። ቢንያም ግርማይ ኣከታቲሉን ዝበዝሐ ግዜ ነዚ ውድድር ብምዕዋቱን ክብረ ወሰን ክሕዝ ክኢሉ ኣሎ። ሽልማት ብሉጽ ተቐዳዳማይ ኣፍሪቃ ሓያል ተቐዳዳማይ ብሽክለታ ዝነበረ ፈረንሳዊ በርናን ሂልናት ተመዊሉ ብኣዳለውቲ ላትሮፒካል ኣሚሳ ቦንጎ ዙር ጋቦን ዝዕደል ሽልማት ኮይኑ፣ ዓመታዊ ኣብ ወርሒ ጥሪ ድሕሪ ምዝዛም ዙር ጋቦን ይወሃብ። እቲ ዝተሰርሐ ታሪኽ ንምዝኽኻር፣ ኣብቲ ካብ ፐስካራ ናብ ጀሲ ዝተኻየደ ውድድር፣ ተቐዳዳማይ ጋንታ ኢንተርማርች ዋርቲ ጎቨርት ዝኾነ ቢንያም ግርማይ ብዘደንቕ ቅጽበታዊ ውድድር እዩ ብ4 ሰዓትን 32 ደቂቕን 7 ካልኢትን ቀዳማይ ኮይኑ ዛዚምዎ። ኣብቲ ፍጻመ ቢንያም ኣብ ናይ መወዳእታ 300 ሜትሮ ቅጽበታዊ ውድድር ነቲ ካልኣይ ደረጃ ዝሓዘ ቮላቲስታ ሆላንዳዊ ማቲው ቫንደርፖል ኣባል ክለብ ኣልፒስን ፈኒክስ ብዘደንቕ ብቕዓት ምብላጹ ካብ ሓያሎ ተንተንቲ ቅድድም ብሽክለታ ኣድናቖት ረኺቡ ኣሎ። ኣብቲ ሓያል ቅጽበታዊ ውድድር ምስ ቢንያም ዝተሓናነቐ ተቐዳዳማይ ጋንታ ኣልፒሲን ፈኒክስ ሆላንዳዊ ማቲው ቫንደርፖል ንቢንያም ከርክቦ ፈቲኑ እኳ እንተነበረ ኣይከኣለን። ኣብቲ ካብ 6 ክሳብ 29 ጉንበት ኣብ ዝተኻየደ መበል 105 ጂሮ ዲ ኢጣልያ ቢንያም ግርማይ ኣብ ቀዳማይ መድረኽ ካልኣይ፣ ኣብ ሳልሳይ መድረኽ ራብዓይ፣ ኣብ ሓምሻይ መድረኽ ሓምሻይ፣ ኣብ ሻድሻይ መድረኽ ሓሙሻይ፣ ኣብ ሻምናይ መድረኽ ድማ ሓሙሻይ ምውፅኡ ዝዝከር እዩ። እዚ ኩሉ ውፅኢት ናይ ህዝብን ምስ ብሽክለታ ንዘለዎ ፍቕሪ እዩ ዘነጽር። ባህሊ ብሽክለታ ንኤርትራ ጸጓ ኮይኑ ቀሪብዋ ምህላው ዘገንዝብ ህያው ምስክር እዩ። ከም ውፅኢቱ ኸኣ ንኣካላትናን ንኣከባቢናን ዝሕድስ ጸጋ፣ ካብኡ ሓሊፉ ድማ መንእሰያት ብስፖርት እናሃነጸ ብደረጃ ኣፍሪቃን ዓለምን ዘጸውዕ ዘሎ ጸጋ ኮይኑዋ ይርከብ። ሓያለ ካብቶም ኣብ ስፖርት ተጸሚዶም ዝርከቡ መንእሰያት ኤርትራ ከም ኮኾብ ብማዕዶ ከብለጭጩ ድሕሪ ምጽንሖም፣ ኣብዚ ግዜ እዚ ምስቲ ኩሉ ሕጽረታቶም ብደረጃ ኣፍሪቃን ዓለምን ስምን ዝናን ናብ ዝረኽብሉ መድረኽ በጺሖም ከም ዘለዉ ዘረድኡ ዝተፈላለዩ ነጥብታት ክጥቀስ ይከኣል እዩ። ከምዚ ክንብል ከለና ግን ብፍሉይ ኣብ ዓውዲ ብሽክለታን ኣትሌቲክስን ጥራይ ኣተኲርና ምስ እንዛረብ ዝያዳ ተቐባልነትን ተኣማንነትን ይርከቦ። ክቡራት ተኸታተልትና፣ ቃለ መሕትት ቢንያም ግርማይ ብተደጋጋሚ ዓወታቱ ንሃገርና ኤርትራ ከም ዝኹላዓዩ ገሊጹ ዘሎ እሞ፣ ንቢኒ ዝፈቱን ዘፍቅርን ብላይክን ሼርን ከተባብዕ ሰናይ ምንዮትና እዩ። እምበኣርከ ዝኸበርኩም ተኸታተልቲ መደባት ሲኔማ ሰመረ፣ ንሎሚ ዝበልናዮ ትሕዝቶ እዚ ዝሰማዕኩሞ እዩ ነይሩ። በዚ ነቕርበልኩም ዘለና መደባት ዓጊብኩም ክትኮኑ ሙሉእ ተስፋና። ኣብ ቀጻሊ ብኻልእን ሓድሽን ትሕዝቶ ክሳብ እንምለሰኩም ጸጽቡቑ ንምነየልኩም። ክቡራት ተኸታተልትና፣ ከም ወትሩ ስታፊኹም ኣብ መደብና ዕዙዝ ስለ ዝኾነ ርእይቶ፣ መረምታን ነቐፌታን ኣብ ምሃብ ኣይትሕመቑ። ከምኡ እውን ብወገንና ክቐርብ ኣለዎ ትብልዎ መደባት ጆባ ክንብለኩም ወትሩ ቁሩባት ኢና ዘለና። ኩሉ እቲ ዝቕጽል መደባትና ኣብ ሰሰዓቱ መታን ክበጽሓኩም ከኣ ሳብስክራይብ ብምግባር ነታ ናይ ደወል ምልክት ምጽቃጥን ሼርን ምባል እጃምኩም እሞ ኣይትረስዑ እናበልና ደጊምና ብምክትታልኩም ኣዚና ኢና ነመስግን። ኣብ ቀጻሊ ብኻልእ ዝተፈላለዩ መሃርን ኣዘናጋዕን ትሕዝቶታት ክሳብ እንራኸብ ሰላም፣ ጥዕናን ራህዋን ንኹልና ሰሰናዩ።